ከድካሲ ኣብ ቅድሚኦም ተርኢ ኢሎም ናብዚ ዝሃቡኒ ከዓ ንወዲ ፈራዳይ የመስግኖ። ካልእ ፈለማ ኣብ ክፍለ ሰራዊት 85 ብርጌድ 82 እንድየ ተወፂአ። እንታይ እንታይ ከም ዘጋጠመካ እስኪ ሕፅር ኣቢልካ ግለፀሎም ስለ ዝበለኒ ወዲ ፈራዳይ፣ እቲ ዘጋጠመኒ ብዙህ እዩ። ኣብ ክፍለ ሰራዊት 85 ብርጌድ 82 መጠረኒ ሓደ ተወፂአ። ፈለማ ሽዓ ንሽዓ እየ ናብ ሓይልታት ተወፂአ። ንፈለማ ኣብ ናይ ውግእ ሩራ መሳው ኢለ እየ ተወጊአ። ካብ ሩራ መሳ ብድሕሪኡ ኣብ ናይ ዓዲ ኢለ ከምኡታት ኣጋጢሙኒ። ብድሕሪኡ ኣብ ፈንቅል፣ ድሕሪኡ ብገለ ኣብ ትግራይ ተልኢኽና ነርና፣ ብገለ ስርሒት ኣብ ትግራይ ከምኡ ኣጋጢሙኒ። ካብ ትግራይ ንሰንዓፈ ምስ መጻእኩ፣ ካብ ሰንዓፈ ኣብ ሕክምና ደቂሰ ከለኹ፣ ኣሃዱ ካብ ትግራይ ምስ ተመለሱ፣ ካብኡ ተበጊሰ ብድሕሪት ንራፋኤለ ኣርኪበዮም ንኣሃዱ እየ። ራፋኤለ ምስ በጻሕኩ፣ መርሃ ሃይሊ ሃባ ካብ ሰንዓፈ ተፋኒኻሉ ዝመጻእካ ካልኣይ ነይሩኒ ሓደ ተስፎም ዝበሃል፣ ክልቴና ኢና መሊእና ኬድና። ኣይ፣ ኣብኡ ከለኹ ኢልኩም ኣለኹም ክዱ ስለ ዝበሉና ኢና መጺእና እምበር፣ ወረቐት የብልናን ኢልና ሓለዋ ተገይሩና ከይንኣቱ ኣብ ውግእ ኣብኡ ኣጽኒሖምና። ብድሕሪኡ ውግእ ናይ በዓል በርዓኖ ተጀሚሩ። ኣርዓኖ ምስ ተጀመረ፣ መሊእና ውግእ ኣቲና። ካልኣይ ግዜ ኣብቲ ናይ ትግራይ ከይሓወየ ኣብኡ ተወጊአ ከዓ። ኣብ ከምዚ፣ ከምዚ ነይሩ፣ ከምዚ ነይሩ ኣይብለኩምን እየ። ነፃነት ኮይኑ ዓሰብ ኣቲና። ቤተሰበይ ቀረባ እዮም። ኣነ ኦሮሞ እየ። ኣብ ወሎ እየ ተወሊደ። ኣውራጃ ሃውሳ ናይ ሽኡ ክፍለ ሃገር ወሎ ዝበሃል ዝነበረ ኣውራጃ ሃውሳ ዝበሃል ብቐረባ እዩ። ካብ ዓሰብ ተበጊሰ ምስ ምሉእ ጥቄ ገዛ ኣትየ። ዕለት 30 ኣከባቢ ዝኸውን ምሩኳት ሒዘ ከይደ ኣብታ ኣፍ ደገ ገዛና ኣውሪደዮ እቶም ምሩኳት። ምስ ኣውረድና ሕጂ ምስ ቁስለይ ነይረ ኣነ። ሕጂ ኣብ ጋሕተላይ ኣብ ደንጎሎ ዝተወግኣኩም ናይ ፈንቅል ኢደይ ከምዚ ኣለዉ፣ እቶም ስድራ ቤተይ ወለደይ ኣለዉ። ምስ ምሉእ ብረት ምስ ሓይሊ ኢና ኣቲና፣ ሓይሊ ምሳይ ሓዲራ ንዓሰብ ተመሊሳ፣ ኣነ ኣብ ቤተሰበይ ተሪፈ ሽኡ። ምስ ተረፍኩ፣ እዚኣ ኢዲ ከምዚ ከም ዘላ ወለደይ ይፈልጡን እዮም ከም ዝተሃረምኩ። እቲ ኣብ ትግራይ ተሃሪመ ዘይሃወየ ካልኣይ ግዜ ኣብ ኣርዓኖ ዝተወጋእኩ ዘይሃወየ ቁስሊ ኣለኒ። ቁስሊ ከም ዘለኒ ይኹን እዚኣ ከም ዘላ ይኹን ቤተሰበይ ኣይፈልጡን እዮም። ካብኡ እቲ ሰንሰለት ብዙርይኡ ከምዚ ተወጊአ፣ ኣነ 14 ግዜ ተወጊኦም፣ መበል 15 ዝተሰውአ ሓላፊ ነይሩኒ። ተኸስተ ወዲ ጎፈር ዝብሎ በዓል ጽንዓ ገድሊ እዩ። 14 ተወጊኦም፣ መበል 15 ዝስውአ። ኣነ ግዜአን ሰለስተ ግዜ፣ ኣርባዕተ ግዜ ተወጊአ ኢለ ኣብ ቅድሚኩም መጺኤ ከምዚኣ ከይደ፣ ከምዚኣ ገይረ ኣለኹ ኢለ ክዛረብ ቁሩብ ዝሰከፈኒ እንድዩ። ብዝኾነ ብዝተዋሃበኒ መድረክ የመስግን እየ። ንመጻኢ ከኣ ከምዚ ናይ ማሞ ዓቕሚ ረኪብና ወይ ሰብ ሓጊዙና ይኹን ወይ በዓልና ነናትና መጽሓፍ ኣለና ኣብ ሃንጎልና። ሰኣን ዓቕሚ ግን ይተርፈና እዩ። እምበር ኣነ ዘንብቦ ኣለኒ እቲ ለይቲ ባዕለይ። ባዕለይ ጽሒፈ ባዕለይ ዘንብቦ ኣለኒ ኣብ ሃንጎለይ። ገዛይ ሽዱሽተ ቋንቋ ይዘረብ። ኣነ ሰበይተይ ኣምሃርኛ ብትግርኛ። እንደገና ሰበይተይ ኣምሃርኛ፣ ትግርኛ፣ ትግሬ፣ ሳሆ፣ ዓፋር እዚአን ቋንቋ ምክኣል ጥራይ ዘይኮነስ ተስተርጉም እያ ንካልኦት። እወ፣ ኣነ ከኣ ኣምሃርኛ፣ ኦሮሞኛ ቋንቋ ኣቦይ ኦሮሞ እዩ፣ ኣነ ኦሮሞ እየ። ናይ ባቲ እዩ ገዛይ። እንዳ ኣቦይ ባቲ እዩ። ብኦሮሞ እየ፣ ብኣምሃርኛ፣ ኣምሃርኛ ብትምህርትን ብምትሕውዋስን እናተኻኣልናዮ ወይ ብዝኸኣልኩዎ፣ ኣነ ከኣ ኣምሃርኛ፣ ኦሮሞኛ፣ ትግርኛ፣ ትግረ፣ ዓፋር ከኣ ቁቁሩብ ብዚኤን ቋንቋ ንጥቀም ኢና። ደቅና ከኣ ካልእ ቋንቋ እንኳ ኣይክእሉን እዮም። ኣብ ገዛ ብትግረ ኢና ንዛረብ፣ ዝዛረቡ። እንተ ደኣ ክንሃምዮም ደሊና፣ ገለ ኣምሃርኛ ኢና ንጀምር፣ ቁልዑ ቁልዑ እዮም ዝዛረቡ። እዚ እቲ ናብራና፣ ሕጉሳት ኢና። ፎኪስ ናብራ፣ እቲ ናብራ ከኣ ኣነ ብዝኸበደ ስለ ዝጀመርኩ፣ ብውትድርና ብዝተፈላለየ ስለ ዝጀመርኩ፣ እዚኣ ሕጂ ሒዘያ ዘለኹ ናብራ ከኣ ብሕጉስ ይሓልፋ ኣለኹ። የቐንየለይ።